ደቂ ዓበይቲ ከምዚ ዓይነት ምስክርነት ዘሎ ወፍሩን አለ እዩ ሓደ በሓደ ንራእዮ ክንደይ መዋፊሮም ክንደይ ተዋፊሩ ክንደይ ከለውጥ ገይርሎ ኣብ ክንደይ ዓመት ሓቢርና ንራእዮ ጀሚራ ክሳብ ትውድ እዛ ቪድዮ ኩላ ራእይዋ ሓንቲ ነገር ባ ዝረስዓ ኩልኩም እዚ ብሙሉ ፖስት ኢለ ዘለኹ ናተይ ናይ በይነይ ከይመስለኩም ናተይ ኣይኮነን ናይ ዞም ኣብ ከባቢኹም ዘለው ብስርሖም ዝተዋፈረሎም ካብ ጅቦኦም ዘዋፈሩ ወይ ከም ዝለውጥ ምጽኦም ዘለው እዚ ሰብዚ ክንዲ ዝሃፍትለው ኢልኩም ኣብ ጽርግያ ረኺብኩም ንጽባሕ ንግሆ ከይተብሉኒ ሃይናተይኒ እዚ ኣብዚያዳ ንራዳዳ ኣብዚያ ኣሕዋት ሃይናተይኒ ከም ዝኽትገብሩ ግን ትኽእሉ ኢኹም ይሕዋት ክጻወተኩም ኢለ ከምዚ ዓይነት ሓገዝ ምስ ንደሊ ግን ሓይሊ ዘይብላ ብውሽጢ ምርዳእ ግን ትፍቀድ እያ ብቴሌፎን ገርካ ምድዋልሲ ትፍቀድ እያ ንደዋወል እዛ ቪድዮ ናብ ብዙሓት ክትበጽሕ ሼር ላይክ ኮመንት ብሓፈሹ ከዓ ኣብዝናተ ዩቲዩብ ሰብስክራይብ Thank you.